ኣብ መብዛሕትኡ ግዜ ብዛዕባ ኤርትራ ዝግበር ሂሪንግ ዝኾነ ሓንቲ ዘረባ ኣላ ቀፃሊ ትድገም፣ ኤርትራ is not ready to implement reforms፣ ኮንስቲቱሽን ድዩ፣ ሂውማን ራይትስ ብላብላ ድዩ፣ ኦል ዲስ እቲ ናይ ናሽናል ሰርቪስ ዝብልዎ ኮንዲሽንስ፣ ስፔሻሊ ኣብቲ ናይ ክልቲኡ እቲ ቻምበርስ ሓውሲ ናቶም መርገፂ ብከምዚታት ዝተመላለአ እዩ። እንድሕሪ ንዑ ብኡ መንገዲ ንኸይድ ተለና ድማ ኦልሬዲ መናድቕ ኣለና ክንሓልፎ ዘለና። These things need to change። እዚኣቶም ድማ መብዛሕትኡ ግዜ ብሎቢስት ዝተሃነፁ እዮም፣ because they always know where to create these blocks። ሕጂ we have an option። እዚ ናይ ሲኒየር ኣድቫይዘር ዝበሃል ዘሎ ዶናልድ ትራምፕ ዳርጋ በቲ ኖርማል ቻነል ዝኸይድ ኣይኮነን፣ በቋራጭ እናኸደ እዩ፣ ዝሰላልዕ እዩ ዝኸይድ ዘሎ። እዚ ኩሉ ጉዳይ ናይ ሱዳን ክሳብ ሕጂ ኣብቲ ባይቶ እውን ይዝረብ የለን እዩ ዝበሃል። ንኣብነት ናይ ሱዳን ሄቪ ዝኾነ ኩናት ሓደገኛ እናተኻየደ ከሎ እቲ ቻምበርስ ከምቲ ዝድለ ይዋሳእ የለን። እቲ ሲኒየር ኣድቫይዘር ከምኡ ድማ ገለ እናተባሃለ ጎቦ ጎቦ እዩ ዝኸይድ ዘሎ። እዚ ከዓ ውፅኢት ናይ ኢማራት ሎቢ ዝበሃል እዚ። ስለዚ ኤርትራ is there any፣ እንታይ ክትገብር ትኽእል ኣብዚ ኩነታት እዚ፣ ነቲ ዘሎ ኩነታት ብፍላይ ኩሉ ዕድላት ኣለዎም ምሳና ክሰርሕሉ ዘለዎም፣ ንዓታቶም ድማ ዘርብሖም እዩ። And the most cost effective እዩ። ምክንያቱ ኤርትራ ፍሉይ ናይ ሚልዮናት ደገፍ ግበሩለይ ባሕሪ ናተይ ሴፍ ክገብሮ ትብል ሃገር ኣይኮነት። Just business as usual፣ እገዳኹም ኣልዕሉ፣ do nothing, do nothing እዮም ዝብልዎም ዘለዉ። Just እቲ ትራብልስ ናትኩም እለዩ፣ we gonna make everything safe from our side። If you need cooperation ነቲ ባሕሪ ንምውሓስ we still can cooperate። ኣብኡ ግን ኤርትራስ ፍሉይ ኮንዲሽንስ ግበሩለይ ምንታን ክሕግዘኩም ትብል ሃገር ኣይኮነትን። But እዚ እናኾነ ከሎ that's not enough for them። ከም ንሪኦ ዘለና እምበር ክሳብ ሕጂ ዘለምን ምክንያት ናይ ሆርን ኦፍ ኣፍሪካ ጂኦፖለቲክስ፣ ፖለቲካል ሲቹዌሽን፣ ሴኪሪቲ ሲቹዌሽን ምስ ኤርትራ ኤንጌጅ ንክገብሩ ፎርስ ይገብሮም ኣሎ ንኣሜሪካ። እዚ ፅቡቅ ዝኾነ ራሽናል እዩ። They have a reason because America is self-centered። ልክዕ ከም ካልኦት ሃገራት they only care about what's best for America። ሽም ከማን ኣለዎ እዚ ማጋ በሃል፣ Make America Great Again። ስለዚ ኣሜሪካ ስክፍታ ዘይብሎም እዮም። How can we be ንሕና እውን ከምኦም ቦልድ ዝኾነ፣ ዳንኤል እኳ ይብላ እዩ Make Eritrea Great Again ይብላ ኣሎ። ሜጋ ኢልዋ ነይሩ፣ ግን ኤሮጳ ዳ ቀዲሞምና ከምኡ ይብሉ ነይሮም ቅድሜና እምበር it doesn't matter። እንታይ ማለት እዩ? ንሕና ኣግሬሲቭሊ ነቲ ናትና ኣፕሮች፣ ነቲ ናትና ሪሶርስስ፣ ነቲ ዘለና ፀጋታት፣ ኣነ ንዳንኤል ክንደይ ግዜ ተዛሪበ፣ ኣብቲ ናትኩም ኣርጊመንት ክትብሎ ዘለካ እዚ ኩሉ ምሁር፣ ኣንትርፕረነር፣ ሰራሕተኛ ኣብ ኩሉ ዓውዲ ዘበርክት ዘሎ ኤርትራዊ ኣሜሪካዊ፣ that should be a channel between America and Eritrea። ወላ ከም ናይ ኢንቨስትመንት ፕላትፎርም ክበሃል ከሎ ንሕና ብመንገዲ ኣሜሪካ ዘሎ ኤርትራዊ ሲ ከም ኤርትራዊ ኮይኑ ጥራይ ኣይኮነን ኣብ ኤርትራ ኢንቨስት ዝገብር፣ ኣሜሪካዊ ኮይኑ እውን ኢንቨስት ዝገብር። ስለዚ ኤርትራ ኣብ ኤርትራ ክልተ ሮል እዩ ዝፃወት። ልክዕ ከምዞም ኢትዮጵያውያን፣ ኢትዮጵያውያን ከምኡ እዮም ዝፃወቱ። ኢትዮጵያዊ እዮም ግን ከዓ ኢትዮጵያዊ ኣሜሪካዊ እዮም። እዚ ከዓ እንታይ ዝገብረልካ? እንድሕር እቲ ፖለቲካ ናይ ኣሜሪካ፣ ፖለቲካ ናይ ኢትዮጵያ ዘይሓጊዝካ then you shift to ፖለቲካ ኣብቲ ናይ ኤምባሲ ናይ ኣሜሪካ ድማ። So እንታይ ማለት እዩ? They have dual power ኣለዎም ኣብ ዓዶም ክፃወቱ ከለዉ። ምክንያቱ እቲ ናይ ኢትዮጵያ መንግስቲ እንድሕሪ ሓረካት ገይሩሎም ኤምባሲ ናይ ኣሜሪካ helps them፣ ምክንያቱ ኣሜሪካውያን ስለ ዝኾኑ ንኣሜሪካ ረብሓ እውን ስለ ዝኾነ። ኤርትራውያን ድማ ልክዕ ከምኡ እዮም። ስለዚ ኤርትራውያን ኣብ መንጎ ኣሜሪካን ኤርትራን ዘሎ ብሪጅ እውን ንሳቶም እዮም። ስለዚ ነቲ ኣሜሪካ ናብ ኤርትራ ክትከይድ ትደልዮ ዘላ፣ ዋላ እውን ኣብቲ ናይ ኣሜሪካ ምሳና ስርሑ ጥራይ ዘይኮነ፣ እሶም ኤርትራውያን ንሕና እውን ኢንቨስት ክንገብር እንደሊ ኢና፣ ነቲ መንግስቲ ኣሜሪካ ፅልዋ ናቱ ኣብ ኤርትራ ንክሕይል እውን ክንሕግዝ ኢና። So እዚ ነገራት እዚ ብኸመይ መንገዲ ትሕዝዎ ኣለኹም? እንታይ ከ ክግበር ይኽእል? እንታይ ዝጎደለ ኣሎ ትብል? ዳንስ ከስኻ መላያ ካብታ ናይ ቴድሮስ። ሚት ኣለኻ ዳኒ። እወ፣ እዛ ስእሊ ጌርካያ ዘለኻ ሲ ምዝ ንሰርብንያ ዘለና ዕላል እሞ ምስ ዓንቶ ክጠቕስ ከብሎ ድፈተንኩ ስቲል እውን ኤርትራ ፅቡቕ ኣላ። I don't know ከምኡ ማለት እንተኮይኑ ተዲ ግን ኣብኡ ንኸይንኣቱ ኢለ። ኤርትራ ፅቡቕ ኣላ፣ ድሓር ፋይናሊ ኣብቲ ናይ ኤርትራ ይርዕሙ ኣለዉ ገለ ዝብል ኣተሓሳስባ ደሓን I think ግን ሕጂ ንኣብነት ንሱ ከም ጥቕሚን ከም ትራንዛክሽናል ዝኾነ ከምዚ ይኸውን ዘሎ እንተደይኮነ ኤርትራ ፍትሓዊት እያ እሞ ዓለም ከዓ ናብ ፍትሒ ትመፅእ ኣላ ኢልካ ግን ቁሩብ ነብስና of course ብፋይናሊ ተረዲኦምና። መገዲ ፍትሒ ሲ ነዊሕ ደኣ እምበር መወዳእቱ መፅእ ገለ ትብለካ። ግን I think እንታይ ነዛ ስእሊ እዚኣ እንዳረኣኹ እንታይ ክሓስብ ፀኒሐ ሲ፣ ሓደ ኤርትራ፣ ዋላ ዓንተወይ እውን ተሓተትካዮ ምስቲ ከምዚ ክንገብር ኣለና፣ እዚ ክንህብ ኣለና፣ እዚ ክንሕጉስ ኣለና ዝብል እውን ኣብኡ እውን፣ እቲ ዘይሸራዊ ኮንካ ምኻድ በዚ ምስ ራሻ፣ ምስ ቻይና፣ ምስ ስዑዲ በዚ እንዳገፍሐ ምኻድ ኣብቲ ንኤርትራ ምናዳ ንምንፃላ እንዲ ኩሉ ግዜ ዝፍተን። ሕጂ እውን ዋላ ምስ ኣሜሪካ ርክብ ክመሓየሽ ኣለዎ ገለ ክንብል ከለና ስቲል ምስ ቻይና ድዩ፣ ምስ ተርኪ ድዩ፣ ምስ ራሻ ድዩ ገለ ኣብ ቦታ ክህሉ ኣለዎ። ምክንያቱ እቲ ዋጋ ዕዳጋ ዘግብረካ ዝተውሕዶ ኣለካ ማለት እዩ። ሕጂ ንኣብነት እዚኦም ኣብ ስእልታት ንሪኦም ዘለና ሲ ምናዳ ኢትዮጵያ ተልና ሕጂ ኢትዮጵያ ምስ ኣሜሪካ ተዛማዲ ደሓን ርክብ ብዙሕ ነገራት እዩ ዘለዎም። ግን ከምኡ ከዓ ምስ ቻይና፣ ከምኡ ከዓ ምስ UAE፣ ከምኡ ከዓ ምስ ስዑዲ፣ ቻይና ባዕላ ምስ እዚ ኩሉ ሻማ ሻማ ምስ ኣሜሪካ ምውድዳርን ገለን ኣብ ቦትኡ ኣሎ። ግን ቀዳመይቲ መሻርክታ ናይ ትሬድ ኣሜሪካ እያ። ኣብ ርእሲኡ ምስ ዘምዕራብ ዘሎ፣ ዋላ ምስ ንእሽተይ ጅቡቲ ዘሎ፣ ዋላ ምስ ኢትዮጵያ ዘሎ ከምኡ ተሓላለኸ ነገር ኣለዎም። ኣሜሪካ ባዕሎም ምስ ኩሎም ኢንፋክት ንኤርትራ ገዲፍካ ናብ ኤርትራ ንብል ኣለና። ምስ ጅቡቲ ክንብል ተኮይና፣ ምስ ስዑዲ ክንብል ተኮይና፣ ምስ ግብፂ ክንብል ተኮይና፣ ምስ ተርኪ ክንብል ተኮይና፣ ምስ ሶማልያ ክንብል ተኮይና ከምኡ እዩ ዘለዎም። ሕጂ እንታይ ደሎ ምናዳ ኣብቲ ቀደም ስኳ ኣብቲ ክልተ ቀፅራዊ ክኸውን ከሎ እዚኦም ኮሚኒስት ብላክ ኣለዉ፣ ሶሻሊስት ብላክ ኣለዉ። እቶም ሶሻሊስት እቶም ኢምፔሪያሊስት ንበሎም ካፒታሊስት ሓዲኡ ምረፁ ዝበሃለሉ ዘበን ነይሩ። ደሓር ከዓ ኣሜሪካ ደሓን ንበይና ዓብላሊት ኮይና ኣብ ዝበሃለሉ ዘበን ከዓ ምስ ኣሜሪካ ተደይ ኮይነ ገለ ክበሃል። ኣብዚ ዘለናዮ ግን ንዑ እንዳተፀንቀቐ ምስ ከደ ኣሜሪካ እውን ኣብ ትኸዶ ይብላን፣ ስቲል ሓያል ሃገር እያ፣ ስቲል ኣላ ክትህሉ እያ ከዓ። ግን ኣብዚ ኩላተን ሃገራት ዋላ ካብ ግብፂ ጀሚርካ፣ ግብፂ ሕጂ ኩሉ ኣፅዋራን ገለን ካብ ኣሜሪካ እያ ትሽምት ነይራ። ሕጂ ግን ምስ ቻይና ጀሚሮም። እዞም ምዕራብ ካብ ስዑዲ ጀሚርካ ካልኦት ምስ ቻይና፣ ምስ ኣሜሪካ፣ ምስ እስራኤል እናገበሩ ኩሉ ዘይሻራዊ ኮንካ ፈተውቲ ተብዝሓሉ ዘበን ኢና ዘለና ማለት እዩ። ሕጂ ኤርትራ ቅድሚ ሕጂ I don't know እንታይ ኣብዝን ኣብዝን ጌጋታት ኣሎ ክንብል ትደይ ንፈልጦ ኢንፎርሜሽን ስለ ዝበዝሕ፣ ግን ተዋሓደ ተዋሓደ በቲ ናይ ቻርተር ናይ ህዝባዊ ግንባር ክንዕቅኖ ከለና ዘይሻራዊ ርክብ ምስ ኩሉ ክንገብር ኢና ንልኡላውነትና ክሳብ ዘይተንከፈ እዩ ዝብል። ሕጂ እውን ንዕያ ክትክተል ዝግባእ ምስ ኣሜሪካ ኣብ ድግበር ንሕና ከም ህዝቢ ወል ኤርትራ ኣብ ኣሜሪካ ኣለና፣ ፓብሊክ ዲፕሎማሲ እዩ፣ ብዛዕባ ኣሜሪካ ኢና ንዛረብ ዘለና። ኤርትራን ብራዚልን ከመይ ኢለን ንራኸባ ዲስካስ ንገብረሉ ነገር ኣይኮነን። ኤርትራ ከም ሃገር ግን ብሕልፊ ብሕልፊ ምስ ጸለውቲ ሃገራት እሞ ከዓ እተን ኣብ ሴኩሪቲ ካውንስል ዘለዋ ራሽያን ቻይናን ግን ቀጻሊ ክትቅጽሎ ዘለዋ እዩ። ኢንፋክት በቲ ገሊኦም ኣናሊስት ዝብልዎ ከምኡ ስለ ዝገበረት ከማን እዛ ናይ ሁቲ ገለ ኩነታት ምስ መፀት ኤርትራ ኣገዳሲት ኮይና ግን ናብቲ ሓደ ከይትኸይድ ናብቲ ሓደ ከይንኸስራ ዝብል እውን ክኸውን ይኽእል እዩ። ሕጂ ኣብቲ ልኡላውነታ ዝዓቀበት ሃገር ኣላትና። ስለዚ ኤርትራ ሲ ኣብቲ ናይ ካርታ ናይ ዓለም ናይ ጂኦፖለቲክስ ተሳዒራ ከሲራ ክንብላ ኣይንኽእልን። ምክንያቱ ኤርትራ ንህለት ኣላ እሞ ከዓ ካብዘን ኣብዚ ከባቢ ዘለዋ ብተዛማዲ ሰላም ዝሰፈና ተረጋገአት ኮይና ከዓ ትረአ ኣላ። ነቲ ክንትርኾ ደሊናስ ሓጊዛትና ኣላ ማለት እዩ። ብዛዕባ እቲ ውሽጢ ውሽጢ ዝግበር ናይ ዊልን ዲልን ግን ናይ ኩሎም ኣይንፈልጦን ኢና። ምክንያቱ ብውሽጢ ዝግበር ብዛሕ ማለት እዩ። ግን ኣትሊስት ንሕና ኣብዛ እዋን እዚኣ እቲ መንግስቲ ኤርትራ መንግስቲ ናትና ምስ ኣሜሪካ እውን ፅምዶ ክንገብር ኢና ካብ በለ መንደቕ ማዕፆ ከፊትልና ኣሎ። ኪኒኡ ግን ንሕና እውን ከም ኤርትራውያን ኣብቲ ናይ ውሽጢ ኤርትራ ኮይንና ዲስካስ ኣብ ንገብረሉ እንታይ ኢና ክንህብ፣ እንታይ ኢና ክንርከብ፣ ከመይ ኢልና ንርከብ፣ ናይ ውሽጣዊ ድቤት ካ ከድልየካ እዩ ማለት እዩ። ሓደ ሰብ ክልተ ሰብ ዝውስኖ ኣይኮነን። ናይ ዓሰብ ናይ ቀይሕ ባሕሪ ንወለዶታት ዝመፅእ ገለ ሕጂ እሱ ንውሽጥኻ ኣብ ውሽጥኻ ኮንካ ትገብሮ ነገር እዩ። ግን ብዛዕባ ዲፕሎማሲ ስለ ንዛረብ ዘለና እቶም ዲፕሎማት ናቶም ሰርሑ፣ እቶም ተረፍና ከዓ ናትና ንገብር ኣብ ድብል እየ ክሪኣ እሞ መሊሰያ ዶ ኸውን ክሰጊርያ ከይኮን እታ ቀንዲ ሕቶኻ? ኖ፣ ብሓፂሩ ከም ዝበልካዮ እዩ ዳኒ። ኩሉ ሰብ ስኒ ኩሉ ነገር ነናቱ ስራሕ ኣለዎ። መንግስቲ ንዕኡ ዘርኢ ጉዳያት ኣሎ። ንሕና ከዓ ኣብዚ ኣብ ኣሜሪካ ዘለና ናህና ጉዳይ ኣሎ። ሕጂ እቲ ስራሕና እንታይ ማለት እዩ? ከምዚ ምቅርራብ ማለት እዩ እምበር ዋላ ሓንቲ ካልእ ንውስኾ ንጉድሎ ነገር የለን። ሓደ ሓደ ግዜ ከዓ ከምዚ ዘየድሊ ወይ ከዓ ሓሶት ክንሰምዕ ከለና ንሕና ናይ መንግስቲ ክስታይ ማለት ኦር ናይ ህዝቢ ሓቂ ክንገር ኣለዎ ኢልና ክንኣቱ እሱ ናህና መሰል እዩ። ኢንፋክት ኣብዚ ሴናተር ሪሽ ኤክስፐርት ኢሉ ክልተ ዝፅውዖም ነይሩ። እንታይ መክብለካ፣ ሓሶት መዓት እዩ ነይሩ። ናይ ኢትዮጵያ፣ ሶሪ፣ ናይ ኤርትራ ወታደራት ኣብ ኢትዮጵያ ኣለዉ ገለ ኢሉ መዓት ዘይኮነ ኢንፎርሜሽን ኣምፅኡ። ግን ርክብ ስለ ዘለና ኣነ ድውል ኣቢለ ንክስታይ ማለት ነቲ ሴናተር ክሩዝ ኣዛሪበዮ ማለት እዩ። እዚ ስኒ ስለምንታይ ንሕና ዘይተፀዋዕና? ከምዚ ዓይነት ኢንፎርሜሽን ክትሕልፉ ከለኹም ስኒ ንሕናስ ክንገር ነይሩና። ምክንያቱ ስቶሪ ናህና ስኒ ናይ ዓድና ኩነታት ስኒ ባዕልና ክንነግሮ ተንክእል ስኒ ዝበለፀ ነይሩ ካብ ዝኾነን ዘይኮነን ሰባት ተምፃልና ኢለ፣ which he agreed። ሓቂኻ ኢሉ፣ he said, "You were right, so next time we'll talk more" ኢሉ። So እዚ ከምዚ ጆርጅ ዝብሎ ዝነበረ ስኒ እንታይ ኮይና ኢና ደፊርና ስኒ ክንዛረብ ዘይንኽእል? Thanks God እዚ ከምዚ ዓይነት ርክብ ብምህላው ሕጂ ክንገብሮ ጀሚርና ማለት እዩ። ቅድሚ ሕጂ ግን ሰሚዕና ከም ዘይሰማዕና፣ ርኢና ከም ዘይረኣና ስኡና ንሓልፎ ነይርና ማለት እዩ። ኣብዚ በፂሕና ዘለና ክስታይ ግን ፋይናሊ ሳይ ክንዛረብ ንኽእል ኢና። ሓቅናስ እቲ ናህና side of the stories ክንገር ስኒ ክኢሉ ማለት እዩ፣ which is very important. ሕጂ ኣብቲ ፖለቲካ ናይ ኣሜሪካ ዝመረፅኩሞም ሰባት ኣለዉ ዶ? For example ቴድ ክሩዝ ንርኢ ኣለና። እቲ ስትራተጂ እንታይ እዩ ክኸውን ዘለዎ? ክልቴኹም፣ ምናልባት ኩላኻትኩም እውን ዋላ እቲ ኤርትራ ኣብ ካልእ ዘሎ፣ እቲ ፎከስ ኣብዚ ሕጂ ናብቲ ሃውስ ኤንድ ሰኔተርስ ግን ምስ ፎሬን ሪሌሽንስ ርክብ ዘለዎም እዩ እቲ ፕራዮሪቲ፣ ራይት? ፕላስ ሚድተርምስ ይመፅእ ኣሎ ኣብዚ ቀረባ ግዜ። ስለዚ ሜይቢ ሕጂ ሪፓብሊካንስ ዶሚኔት ዝገብርዎ ሃውስ ኤንድ ኮንግረስ፣ ሰነት እንድሕር ኣሎ ኮይኑ ኣብ ዝመፅእ ዘሎ ተርም ድማ ደፊኒትሊ ሓደ ኤርስኩዌክ ከጋጥም እዩ ዝብል ፕሮጀክሽን ስሪ ነይረ ምስ ዶናልድ ትራምፕ ዝኸዶ ዘሎ ኣካይዳ። ስለዚ ነዚ እውን ሚቲጌሽን ፖሊሲ ክህሊ ይኽእል ዶ? ቢኮዝ ፕሬዚደንት ኢሳያስ ከም ዝበሎ ካብ 2026 እዩ እቲ ሞር ናትና ስራሕ ክኸውን ዝኽእል ኢሉ ነይሩ። ስለዚ ካብ 2026 ክሳብ ኖቨምበር ኦልሞስት 11 ኣዋርሒ ዘለና፣ ሓንቲ ዓመት እያ ተሪፋ ደላ ነታ በዛ ደላ ስታተስ ኮ ነቲ ኩነታት ንክንፀሉ ማለት እዩ። ዶናልድ ትራምፕ ድማ ኩሉ ይኽእል እየ ዝብል ዘሎ ክሳብ ዝመፅእ ዘሎ ኖቨምበር እምበር ድሕሪኡ ሚድተርምስ things are going to change። ድሕሪኡ ብኤግዜኪቲቭ ፓወርን ገለን እዩ ክታኮስ ዝኽእል እምበር ከምዚ ሕጂ ዘሎ ፓወር ክህልዎ ኣይኮነን። So እንታይ ዓይነት ስትራተጂ ኣብዚ ዝኸውን ዘሎ? ነቶም ኣብ ሰነት ፎሬን ሪሌሽን ስፔሻል ኣፍሪካን ዴስክ ዘለዉ ጥራይ ድዩ ዝያዳ ሎቢ ዘድሊ፣ ምርኻብ ዘድሊ፣ ወይስ ኦቨርኦል ነቲ ሃውስ ይኹን ነቲ ዝኾነ ኣብቲ ባይቶ ናይ ኣሜሪካ ዘሎ ምስ እዩ ክግበር ዘለዎ ትብሉ? Where do we start? Well, I can፣ ኣነ ክምልሳ ክእል እዚኣ። ኣነ ደፊኒትሊ ናተይ ጎል እቲ ናይ ፎሬን ሪሌሽን ክስታይ ምግባር እዩ። ምክንያቱ እሳቶም እዮም ምስ ፕሬዚደንት ትራምፕ ተራኺቦም ሳምዋት ክፀልውዎ ዝኽእሉ። ግን at the same time ከዓ ምስኡ ፓራለል ዝኸይድ ነገር ኣሎ፣ which is ኩሎም ኣብ ኢች ስቴት፣ ስፔሻሊ ከዓ ሕጂ ከምዚ ዳኒ ዝበሎ፣ ስፔሻሊ ኣብዚ ብዙሓት ኤርትራውያን ዘለዎ ስቴትስ ከዓ ክስታይ ምግባር it's a good idea። ምክንያቱ you never know መን እዩ ኔክስት ኣብቲ ፎሬን ሪሌሽን ኮሚቴ ክኸይድ ዝኽእል ሓደ። ካልኣይ ነገር ሰብ ከዓ ኣበይ ፀንሓን ኣይትብልን ኢኻ። ምክንያቱ እቲ ንሕና ንገብሮ ዘለና ኢንቨስትመንት ሾርት ተርም ኣይኮነን፣ it's a long term investment። ካባና ስኒ ንደቅና፣ ካብ ደቅና ንደቂ ደቅና ክሓልፍ ዘለዎ ነገር እዩ። ምክንያቱ ሕጂ ርኢኻ እዞም ናይ ኣርሜኒያን ኮሚኒቲ ወይ ከዓ ናይ ጂው ኮሚኒቲ ኣብዚ ነዊሕ ዓመታት እዮም ገይሮም። I mean ብ60 70 ዓመታት ክሳይ ትገብሮ፣ ግን ከም ኦር ኢታልያን ኮሚኒቲ ንኣብነት ግን እንታይ ገይሮም ማለት እዮም? ከም ሎቢስ ክሳይ ናቶም ጥቕሚ ናቶም ረብሓ ንክኸውን ኢሎም ዝገበርዎ ነገር ስለ ዝኾነ the same thing ከዓ ናይ ኤርትራ ከምኡ ክንገብሮ ኣለና። So I'm pretty confident ሕጂ right now emergency ስለ ዝኾነ፣ ኣብዚ ኩነታት እዚ ስለ ዘለና፣ ናይ ፀበባ ናይ እገዳ ስለ ዘለና፣ ናተይ ፎከስ right now ኣብ ክስታይ ኣብ ናይ ፎሬን ሪሌሽን ኮሚቴ። ግን እቲ ርክብ ግን ምስ ጠቕላላ ምስ ናይ ኣሜሪካን ክስታይ ክግበር ዘለዎ። እዚ ሕጂ እዚ ቸርማን ናይ ክስታይ ናይ is the chairman ናይ Foreign Relation Committee። ምስኡ ኢና ተራኺብና ነርና in May 21። ምስኡ ከዓ ተዛሪበ ነይረ ብዛዕባ እዚ ናይዚ ጉዳይ ናይዚ ኤክስፐርት ከተምፁ ከለኹም ስኒ it would be nice ንሃና ከዓ እንተንሕተት። ምክንያቱ ነቲ ነታትኩም ጥራሕ ኤክስፐርት ኢልኩም ተምፅኦም ስኒ most of the time copy and paste እዮም ዝገብሩ እምበር ወይ ከዓ እቲ ናቶም ኢንፎርሜሽን ካብ ዋሽንግቶን ክስታይ ኒውዮርክ ታይምስ ክስታይ very biased ዝኾነ ኢንፎርሜሽን ስለ ዘምፁ ስኒ it would be nice ንዓና እንተትሓቱና ኢለ፣ which he agreed። ከምኡ you're right ኢሉ። So hopefully next time ከምኡ ዓይነት ጃን ሻሂን እዚኣ ሕጂ next year run ኣይትገብርን እያ፣ ግን she is a very strong advocate ናይ ኣንስቲ being entrepreneur ክኾና ኢላ ብዙሕ ክስታይ ትገብር ሴናተር እያ። So ክንርኢ ኢና፣ ተዘራሪብና ኣለና። So ግዜ እንተተረኺቡ ቅድሚ ንሳ ምውፃእ ማለት እዩ፣ we'll meet with her as well. So